ሰላም ሰላም ክቡራን ክቡራትን ናይዛ ዩቲዩብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልክዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ንጽንሑ። ኣብ ራያ ብኸቢድ ብረት ዝተሰነየ ተኹሲ ተኸፊቱ ኣሎ። ነዚ ውግእ ስዒቡ ህይወት ሰብ ምሕላፉ ተሰሚዑ ኣሎ። ዝርዝር ሓበሬታ ክነብለኩም ኢና። ቀዳማይ ሚኒስትር ኣብይ ኣሕመድ ንኣማኻሪኦም ኣቶ ጌታቸው ረዳ ከቢድ ናይ ገዛ ዕዮ ከም ዝሃብዎ ዘመልክት ሓበሬታ ወፂኡ ኣሎ። እቲ ናይ ገዛ ዕዮ እንታይ እዩ? ከቢድ ዝተባሃሎ ከ ምስ ምንታይ ብዝተኣሳሰረ እዩ ንዝብል ብዝርዝር ኣዳሊናዮ ኣለና። ግብፂ እቲ ግድብ ኣብ ዝምረቐሉ ኣብ ውሽጢ 24 ሰዓታት ንኻልኣይ ግዜ ጽኑዕ መጠንቀቕታ ሂባ ኣላ። ግብፂ መሰል ህዝባ ንምኽባር ዝኾነ ይኹን ዓይነት ስጉምቲ ከም ትወስድ ኣጠንቂቓ ኣላ። እዚ ሓበሬታ ሒዝናዮ ኣለና። ዝሓለፈ ዓርቢ ኣብ ካይሮ ኣብ ዝተኻየደ ጸወታ ሃገራዊ ጋንታ ግብፅን ኢትዮጵያን 2-0 ምሽናፍ ይዝከር። ግብፃውያን ግን እቲ ናይ ኩዕሶ ዓወት ብዙሕ ኣይሐጎሶምን። ስግኣት ጥሜት ማይ፣ ምዝዛም ምምላእ ምረቓ ነቲ ግድብ ጓሂ ከም ዝፈጠረሎም ጋዜጣ ኣልሞኒተር ኣቃሊሑ። ኣብ ሜዳ ኩዕሶ ተዓዊትና፣ ኣብ ሜዳ ማይ ተሳዒርና ክብሉ ከም ዝነበሩ ካብቲ ጸብጻባት ሓበሬታ ኣተኣሳሲርናዮ ኣለና። እስራኤል ሎሚ ኣብ ርእሰ ከተማ ኳታር ዶሃ ናይ ኣየር መጥቃዕቲ ፈጺማ። ክሳብ መወዳእታ ምሳና ጽንሑ። ንንዝርግሖም ናይ ዕለታዊ ዜናታትና ንኽበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ኣብ ራያ ብኸቢድ ብረት ዝተደገፈ ተኹሲ ተኸፊቱ ኣሎ። ነዚ ውግእ ስዒቡ ህይወት ሰብ ምሕላፉ እውን ተሰሚዑ ኣሎ። ኣብ ከተማ ራያ ኣላማጣ ብኮማንድ ፖስት ንሰራዊት 24 ሰዓት ናይ ህወሓት ከቢድ ናይ ተኹሲ ልውውጥ ከም ዝተኻየደ ተገሊጹ። እቲ ውግእ ብጳጉሜን 3 2017 ዓመተ ምህረት ምሸት ጀሚሩ ንሰዓታት ከም ዝቐጸለ ተሓቢሩ። እቲ ውግእ ብኸቢድ ብረት እውን ዝተሰነየ ምንባሩ ክፍለጥ ተኻኢሉ ኣሎ። ነዚ ውግእ ስዒቡ ሰላም ሓይሊ ትግራይ ኣብ ዘውጽኦ መግለጺ ብላዕለዋይ ኣመራርሓ ህወሓት ኣፈኛ ጌታቸው ረዳ ሞንጆሪኖ ተባሂሉ ዝተኣዘዘ ናይ ህወሓት ዕጡቕ ኣብ ኣላማጣ መጥቃዕቲ ከም ዝኸፈተ ከሲሱ። ሰላም ሓይሊ ትግራይ ኣብዚ መግለጺኡ እቲ ተኹሲ ዝኸፈተ ሓይሊ ሰብ ፋኖ ክረድኦ እዩ ዝብል እኳ እንተነበረ ፋኖ ከይሓገዞ ስዕረት ከም ዝተቐበለ ገሊጹ። ሰላም ሓይሊ ትግራይ ነዚ ውግእ ስዒቡ ህይወት ክልተ ሰላማውያን ሰባት ምሕላፉ እውን ብምኽንያት እዚ ተኹሲ ኣብታ ከተማ ኣብ ዝርከብ ህንጻ መሓመድ ልዑል ብዝተወልዐ ሓዊ ክልተ መንእሰያት ህይወቶም ከም ዝሓለፈ፣ ዕጡቓት ህወሓት ድማ ኣብ ዝተፈላለዩ ከባብታት እታ ከተማ ብሬን እናጽመዱ ከም ዝተራእዩ ነበርቲ ገሊጾም። ናይቲ ከተማ ኩነታት ጸጥታ ኣሻቓሊ ምዃኖም እቶም ነበርቲ ገሊጾም ኣለዉ። መበገሲ እቲ ግጭት ሰራዊት 24 ሰዓት ናይ ህወሓት ኣብ ኣደባባይ ባንዴራ ክሰቅል እየ ምባሉ ዝተፈጠረ ብምዃኑ ነበርቲ ገሊጾም። ሊቀመንበር ሰልፊ ሲዳማ ዲሞክራሲ ኣቶ ዶሬ ኣስገዶም ብዛዕባ ኣላማጣን ኣብ ገጾም ኣብ ዘካፈልዎ መልእኽቲ እቲ ከባቢ ሕዚ ሙሉእ ብሙሉእ ኣብ ትሕቲ ቁጽጽር ሓይልታት ትግራይ ከም ዝርከብ ገሊጾም እዮም። ብኻሊእ ወገን ኣምሓራን ትግራይን ኣብ ዝከራኸረሉ ከባብታት ራያ ሓንቲ ካብ ዝኾነትሉ ከተማ ኣላማጣ ኣብ ዝተፈላለዩ እዋናት ግጭታት እናተኣናገደትን ዝሓለፈ ዓመት ዋና ኣመሓዳሪ ወረዳ ራያ ኣላማጣ ኣቶ ሞላ ደረበው ምቕታሎምን ካልኦት ሓለፍቲ ወረዳታት ከተማ እቲ ከባቢ ሓዲጎሞ ናብ ካልኦት ወረዳታት ራያ ምዃዶምን ይዝከር። እዚ ኣብ ኣላማጣ ድሕሪ ዓመት ዳግም ውጥረት ነጊሱ ከም ዘሎ ቅድሚ ትማሊ ድማ ኣብ መንጎ ኮማንድ ፖስትን እቲ ከባብን ሓይልታት ህወሓት ውግእ ምኽፋቱ ይግለጽ ኣሎ። ቅድሚ ክልተ ሰሙን ፕሬዚዳንት ግዜያዊ ምምሕዳር ክልል ትግራይ ጀነራል ታደሰ ወረደ ኣብ ራያ ምምዳብ ምምሕዳር ምክያዶም ስዒቡ ኣብ ዝተፈላለዩ ከባብታት ተቃውሞታት ክስማዕ ከም ዝነበረ ኣይዝንጋዕን። ሕጂ ድማ እዞም ድምፅታት ተቃውሞ መልክዕ ግጭት እናሓዙ ምዃኖም ሓበሬታታት የመልክቱ። እዚ ከምዚ ኢሉ ከሎ ቅድሚ መዓልታት ብዛዕባ ራያ መግለጺ ዘውፅኡ ሳልሳይ ወያነ ትግራይ ህወሓት ላዕለዋይ ሓይሊ እናተጠቐመ እዩ ክብል ብዕሊ ወቒሱ። ትግራይ ቅድሚ ሕጂ ብዘይተረኣየ መልክዑ ብኸቢድ ፈተናታት ህልውና እናሓለፈት ትርከብ ዝበለ እቲ ሰልፊ ሙሉእ ሓይሊ ዝዓጠቐ ህወሓት ነባሪ ፍታሕ ካብ ምምጻእ ይትረፍስ ብናይ ባዕሉ ዕንቅፋት ኩነታት እቲ ክልል ኣሻቓሊ ገይርዎ ክብል ኣብ መግለጺኡ ኣመልኪቱ። ናይ ቀዳማይ ሚኒስተር ኣማኻሪ ጉዳያት ምብራቕ ኣፍሪካ ኣቶ ጌታቸው ረዳ ብቀዳማይ ሚኒስተር ኣብይ ኣሕመድ ወገን ከቢድ ናይ ገዛ ዕዮ ከም ዝተዋህቦም ተሓቢሩ። ኣቶ ጌታቸው ሕጂ ከቢድ ዝተባህለ ናይ ገዛ ዕዮ ዝተዋህቦም ምስ ወልቃይት ብዝተኣሳሰረ ምዃኑ ምንጪ እቲ ሓበሬታ ኣፍሪካን ኢንተለጀንስ ኣብ ዘስፈሮ ጸብጻብ ኣመልኪቱ። ኣፍሪካን ኢንተለጀንስ ኣብ ጸብጻቡ ኣቶ ጌታቸው 700,000 ዝኾኑ ናይ እዋን ኲናት ተመዛበልቲ ትግራይ ናብ ዓዶም ዝምለስሉ ኩነታት ንኽፍጠር ንምግባር ናይ ምምችቻው ስራሕ ንኽሰርሑ ሓላፍነት ከም ዝተዋህቦም ገሊጹ። ኣብዚ ጉዳይ እዚ ብዋናነት ምስ ኣብቲ ከባቢ ዝርከቡ ሓለፍቲ ምምሕዳር ወልቃይት ምዝርራብ መልክዕ ንኸትሕዝዎ እዚ ናይ ገዛ ዕዮ ከም ዝተዋህቦም እቲ ጸብጻብ ኣመልኪቱ። ወልቃይት ብሓይሊ ክንሕዞ ኢና ዝብል ሓይሊ ትግራይ ምህላዉ ዘመልክት ኣፍሪካን ኢንተለጀንስ እቲ ከባቢ ኢትዮጵያ ምስ ሱዳን ኤርትራን እትዋደብ ኣንፈት ምዃና መንግስቲ ፍሉይ ኣድህቦ ዝህቦ ምዃኑ ኣመልኪቱ። በዚ ድማ ካብ ዝተወሰነ እዋን ንነዘ መንግስቲ ላዕለዋይ ዝተወደበ ሰራዊት ኣብቲ ከባቢ ከም ዘስፍር ኣብቲ ጸብጻብ ኣመልኪቱ። ከምቲ ጸብጻብ እንተኾይኑ ኣቶ ጌታቸው ተመዛበልቲ ናብ ዓዶም ንኽምለስሉ ናይ ገዛ ዕዮ ዝተዋህቦም ሕጂ ዘሎ ምምሕዳራዊ እቲ ከባቢ ከይተንከፈ እዩ። ብወገን ህወሓት ተመዛበልቲ ናብ ዓዶም ቅድሚ ምምላሶም ኣብቲ ከባቢ ዘሎ ምምሕዳር ሙሉእ ብሙሉእ ክፈርስ ኣለዎ፣ ኣብቲ ቦታ ምምሕዳር ትግራይ እውን ክምስረት ኣለዎ፣ እቲ ከባቢ ንድሕነት ተመዛበልቲ ውሑስ ምዃኑ ምስ ተረጋገጸ ተመዛበልቲ ምምላስ ይጅመር ክብል ቅድመ ኩነታት ከም ዘቐመጠ ይፍለጥ። በዚ ድማ ህወሓት ንተመዛበልቲ ከም ፖለቲካዊ መሳርሒ ብምጥቃም ናይ ምዕጋት ስራሕ ይሰርሕ ኣሎ ብዝብል ክሲ ይቐርበሉ ኮይኑ፣ ይኹን እምበር ህወሓት ደጋጊሙ ኣብ ዘውፅኦ መግለፅታት ነቲ ቀዳማይ ኣቋሙ የንፀባርቕ። ኣብ ቀረባ እዋን ብዛዕባ ተመዛበልቲ ትግራይ ምዝገባ ኣብ ዝተኻየደሉ ከመይ ኢልኩም ካብ ፍቓድና ወፃኢ ናይ ተመዛበልቲ ምዝገባ ስራሕ ትሰርሑ ብምባል ተቃውሞ ዝተለዓለ ኩነታት ነይሩ። ስጉምቲ ክንወስድ ኢና ግብፂ። ን14 ዓመታት ኣብ ዝርርብ ዝነበረት ግብፂ ሎሚ ብፍልልይ ሰዓታት ንኻልኣይ ግዜ ናይ ዝርርብ መጠንቀቕታ ኣስሚዓ ኣላ። ግብፂ መሰል ህዝባ ንምኽባር ኩሉ ዓይነት ስጉምቲ ከም ትወስድ ኣጠንቂቓ ኣላ። ኣብ ዝሓለፉ ዓመታት ኣብ ምምላእ ማይ እቲ ግድብ ቀጻሊ ስራሕ ብዝምልከት ኣብ መንጎ ኢትዮጵያ፣ ግብፅን ሱዳንን ተደጋጋሚ ድርድራት እንተተኻየደ ናብ ዘሰማምዕ ነጥቢ ከይበፅሐ ህንፀት እቲ ግድብ ተዛዚሙ ብወግዒ ተመሪቑ። ዝተፈላለዩ መራሕቲ ሃገራት ኣፍሪካ ላዕለዎት ሰበ ስልጣን ኣብ ዝተረኸብሉ ዝተኻየደ ምረቓ እቲ ግድብ ስዒቡ ሚኒስተር ጉዳያት ወፃኢ ግብፂ ባድር ዓብዱላጢ ንፕሬዚደንት ባይቶ ፀጥታ ውድብ ሕቡራት ሃገራት ናይ ሃገሮም ተቃውሞ ዝገልፅ ደብዳቤ ብትማሊ መዓልቲ ከም ዘእተውዎ ተገሊፁ። ግብፂ ብዛዕባ ዓብዪ ግድብ ህዳሴ ኢትዮጵያ ኣብ ዝሓለፉ ዓመታት ንውድብ ሕቡራት ሃገራት ተደጋጋሚ ደብዳቤ ምፅሓፋ ይዝከር። ኣብቲ ብዕለት ጓሜን 4 2017 ዓመተ ምህረት ዝለኣኸቶ ደብዳቤ ድማ ኣብ ልዕሊ እቲ ግድብ ዘለዋ ተቃውሞ ኣስፊራ ኣላ። ሚኒስተር ጉዳያት ወፃኢ ንባይቶ ፀጥታ ኣብ ዝለኣኽዎ ደብዳቤ ኢትዮጵያ ኣብ ህንፀት ግድብ ህዳሴ ኣህጉራዊ ሕግታት ነቲ ምብራቓዊ ኣባይ ተፋሰስ ዝመርሑ ደንብታት ዝጥሕስ ናይ ሓደ ወገን ፕሮጀክት እዩ ኢሎም። እዚ ናይ ሚኒስተር ጉዳያት ወፃኢ ተቃውሞ ምስ ተሰምዐ ግብፂ ካሊእ ተቃውሞ ብኣፈኛ ሚኒስተር ጉዳያት ወፃኢ ገይራ ኣስሚዓ ኣላ። ኣፈኛ ሚኒስተር ጉዳያት ወፃኢ ግብፂ ታሚን ካላፍ ሃገሮም ኣብ ፈለግ ኣባይ ዝካየዱ ምንቅስቃስ ብቐረባ ምክትታል ከም ትቕፅል ምንጋሮም ሳዳ ኒውስ ፀብፂቡ። ግብፂ መሰል ህዝባ ንምኽባር ዝኾነ ይኹን ዓይነት ስጉምቲ ከም ትወስድ ምግላፆም እቲ ፀብፃብ ጠቒሱ። እቲ ግድብ ክሳብ ሕጂ ኣብ ታሕተዎት ሃገራት ተፋሰስ ኣብ ዝውሕዝ መጠን ማይ ፈለግ እዚ ዝበሃል ጉድኣት ከም ዘይወረደ ገለልተኛታት መፅናዕትታት ከም ዘመልክትዎ እቲ ፀብፃብ ኣስፊሩ። እዚ ክኸውን ዝኸኣለ እቲ ግድብ ማይ ዝመልአ ብምጥንቃቕ ብደረጃ ብደረጃ ብምዃኑ ኣብ ላዕለዎት ሃገራት ተፋሰስ ማይ ክረምቲ ልዑል ብምዃኑ እዩ ኢሎም እቶም መፅናዕትታት። እቲ 5 ቢልዮን ዶላር ዝወፀሉ ግድብ ቀረብ ማይን ክቐንስ እዩ ዝብል ስግኣታት ዘሕደረለን ሱዳንን ግብፅን ምምላእ ማይን ምምሕዳር እቲ ግድብን ብዝምልከት ኢትዮጵያ ምስኣን ኣገዳዲ ስምምዕ ንክትፍርም እኳ እንተተዛረባ ተቐባልነት ከይረኸበ ጸኒሑ። ይኹን እምበር ኣብቲ ናይ ምረቓ ስነ ስርዓት ዓብዪ ግድብ ህዳሴ ቀዳማይ ሚኒስትር ኣብይ ኣሕመድ ኣብ ዝገበርዎ መደረ ኢትዮጵያ ነቲ ግድብ ዝሃነፀቶን ታሕተዎት ሃገራት ተፋሰስ ንምጉዳእ ዘይኮነስ ሓበራዊ ሃፍቲ ብምጥቃም ብሓባር ተኻፊልና ካብ ምብላዕ እዩ ብምባል ቀዳማይ ሚኒስትር ወሲኾም ንመጻኢ ዝሰርሑ ዓበይቲ ስራሕቲ ሃገራት ብምትሕብባር ብሓባር ክቖማ ንግብፅን ሱዳን ጻውዒት ኣቕሪቦም። ኣብ ዓለም ብንውሓቱ ብዝፍለጥ ፈለግ ኣባይ ልዕሊ 85% ማይ ዝርከበሉ ካብ ኢትዮጵያ እዩ። ዝበዝሕ ማይ እቲ ፈለግ እትጥቀም ግብፂ ክትኸውን ከላ ኣብ ኢትዮጵያ ዝተሃነፀ ግድብ ብላዕለዋይነት ትጥቀመሉ ዝነበረት መጠን ማይ ክስእና እዩ ዝብል ስግኣት ተፈጢርዋ ኣሎ። ግብፂ ብ1959 ብኣውሮፓውያን ዝተፈረመ ዝበዝሕ ማይ ዝህባ ውዕል ቀኝ ግዝኣት ብምጥቃስ ማይ እቲ ፈለግ ሙሉእ ብሙሉእ ብላዕለዋይነት ንበይና ናይ ምጥቃም ባህጊ ከም ዘለዋ እትገልጽ ኢትዮጵያ እዚ ኩነታት ክልወጥ ከም ዘለዎ ክትከራኸር ጸኒሓ እያ። ኢትዮጵያ ኣብ ፈለግ ኣባይ ዘለዋ ግደ ብዘረጋግጽ መልክዑ ፍትሓውነት ብምኽንያታውነት ኣጠቓቕማ ስምምዕ ንክበጽሕ ህንጸት ግድብ ብድሕነት ማይ ግብፂ ሓደጋ ከም ዘየውርድ ደጋጊማ ትገልጽ እያ። ብኩዕሶ ተዓዊትና ብማይ ተሳዒርና ጓሂ ግብፃውያን። ዝሓለፈ ዓርቢ ኣብ ካይሮ ኣብ ዝተኻየደ ፀወታ ሃገራዊ ጋንታ ግብፅን ኢትዮጵያን 2-0 ምዕዋቱ ይዝከር። ግብፃውያን ግና እቲ ዓወት ኩዕሶ ብዙሕ ኣይሐጎሶምን። ስግኣት ጥምረት ማይ ምዝዛምን ምምራቕን እቲ ግድብ ጓሂ ከም ዝፈጠረሎም ጋዜጣ ኣል ሞኒተርስ ኣብ ዘውፅኦ ፀብፃብ ኣስፊሩ። ውሩይ ጋዜጠኛ ግብፂ ዓሊ ኣል ቃማሽ ኣብ ማሕበራዊ መራኸቢ ብዙሃን ኣብ ዘስፈሮ መልእኽቲ ንኢትዮጵያውያን ብእግሪ ኩዕሶ ተዓዊትና ኣላ፣ ኣብ ሜዳ ማይ ተሳዒርና ኢሉ መስከረም 9 ንግብፃውያን መዓልቲ ጓሂ እያ ክብል እቲ ፀብፃብ ኣስፊሩ። ታሪኻዊ ግደ ማይ ምብቅዑ ዝኣወጀ መዓልቲ እዩ ነይሩ። እቲ 14 ዓመታት ዝወሰደ ግድብ ክርክር ብቐይሕ ካርዲ ተዛዚሙ ምዃኑ ግብፃውያን ከም ዝተረድኦም ገሊጹ። ኢትዮጵያ ግድብ ዛዚማ መሪቓ ንዝርርብ ድርድር ኩሉ ዓጽያቶ እያ። ንግብፅን ሱዳንን ዝትንክፍ ጂኦፖለቲካዊ ጉዳያት ቀይሕ ካርዲ ተዋሂብዎ ንኢትዮጵያ ምድላዩ ግብፃውያን ይዛረቡ። ኣዲስ ኣበባ ደጋጊማ ህንጸት እቲ ግድብ ንግብፅን ሱዳንን ከም ዘይጎድእ ብተደጋጋሚ እኳ እንተገለጸት፣ ምምላእ ማይን ምምሕዳር ግድብ ብተናጸል ምቕጻል ግና ንካይሮ ዘይወሓጥ ጉዳይ ኮይኑ ኣሎ። ሕጂ ግና ነቲ ነገር ካብ ምውሓጥ ወጻኢ ብዙሕ ኣማራጺ ንግብፃውያን ኣይተርፎምን። መንግስቲ ኢትዮጵያ ድሕሪ ሕጂ ምስ ግብፅን ሱዳንን ናይ ስምምዕ ጉዳይ ዓቕሚ እምበር ግዴታ ዘይምዃን ምልክት እናረኣየ እዩ ክብሉ ግብፃውያን ይኸሱ። ኣብ ሰሙን እዚ ሚኒስተር ማይን ኢነርጂን ኢትዮጵያ ሃብታሙ ኢቴፋ ምዝዛምን ምምራቕን እቲ ግድብ ብዝምልከት ኣብ ዝሃብዎ መደረ ድሕሪ ሕጂ እንታይ እንዘራረበሉ ነገር እዩ ዘሎ ክብሉ ሕቶ ኣልዒሎም ነይሮም። ኢትዮጵያ ነቲ ግዙፍ ግድብ ብሓድሽ ፖሊሲ ባሕሪ ክትሕልዎን ኣብ ሰማይን ግድብን ኣባይ ኣብ ዞባ በራሪ ወጻኢ ምግባራ ከም ናይ ሩስያ ፓኒስተር S1 ናይ ኣየር ምክልኻል ብምጥቃም ነቲ ግድብ 24 ሰዓት ምሕላው ካብ ግብፂ ዝመፅእ ስግኣታት ከም ዝዓፅዎ ኣል ሞኒተርስ ኣብ ፀብፃቡ ኣስፊሩ። ሰራዊት ግብፂ ኣብ ጋዛን ሊብያን ሱዳንን ብሰለስተ ኣርባዕተ ኣንፈት ተወጢሩ ምህላው ብምንጻር ተወሳኺ ግጭታት ወታደራዊ ወፍርን ምስ ኢትዮጵያ ምእታው ከም ዘይዋፅእ ኣል ሞኒተርስ ኣብ ትንተንኡ ገሊጹ። እቲ ጸብጻብ ግብፂ ሓደ ሰለስተ ኣማራፅታት ጥራይ ከም ዝተረፍዎ ይገልጽ። ናይ ግብፂ ተቃውሞታት ስጉምቲ ኩሉ ግዜ ኣብዝን ኣብትን ምጉያይ ነይሩ ዝብል እቲ መጽሔት ሕጂ ኣህጉራዊ ጸቕጢ ካብ ምግባር ዝሓለፈ ኣማራፂ የብላን ኢሉ። እቲ ግድብ እኳ እንተተመረቐን ተዛዘመን እቲ ነገር ነገር ብቐይሕ ካርድ እኳ እንተተዓጸወ፣ ግብጽን ኣሜሪካን ከም ኣካል ኣምጺኣ ክትመጽእ ከም ትኽእል ይገልጽ። ትራምፕ ንካይሮ ዝተሓባበረሉ ግብጺ ንጋዛውያን ተቐቢላ ምስ እትዕቆም ጥራይ ምዃኑ እዚ ከም ዘየዋጽኦ ገሊጹ። ካብ ሰሙን ጀሚሩ ግብጺ ናብ ሶማል ሰራዊት ከም ዝለኣኸት፣ ኣብ ከባቢ ኢትዮጵያ ኣብ ዝርከባ ሃገራት ብወታደራዊ፣ ቁጠባን ዲፕሎማስያዊ ጸቕጥን ምግባርን ካሊእ ዝተረፎ ኣማራጺ እዩ። ምስ ኤርትራ ዝጀመረቶ ምትሕብባር ምቕጻል እውን ካሊእ ናይ ጸቕጢ ኣማራጺ እዩ። እቲ ናይ መወዳእታ ግና ካይሮ ብተርታ ራሕሪሓ ካሮት ምሓዝ እዩ ይብል። ምስ ኢትዮጵያ ንምትሕብባር ምምስራት ምስምዕማዕ ከም ዘዋጽኣ ኣልሞኒተርስ ኣብ ትንተንኡ ገሊጹ። እስራኤል ሎሚ ኣብ ርእሰ ከተማ ኳታር ዶሃ ናይ ኣየር መጥቃዕቲ ፈጺማ። ንርእሰ ከተማ ዘናውጽ ፈንጂታት ክስማዕ ከሎ፣ ሰራዊት እስራኤል ሽቶ እቲ ፍንጀራ መራሕቲ ምንቅስቓስ ሓማስ ፍልስጤም ምዃኑ ኣፍሊጡ። ኣልጀዚራ ኣብቲ ምንቅስቓስ ውሽጢ ዘሎ ምንጪ ጠቒሱ ከም ዝጸብጸቦ፣ ሽቶ እቲ መጥቃዕቲ ነቲ ብዶናልድ ትራምፕ ዝቐረበ ናይ ተኹሲ ደው ምባል ድርድር ምክፋል ዝኸዱ ልኡኻት ተደራደርቲ ሓማስ ምንባሮም ኣረጋጊጹ። ሓላፊ ፖለቲካ ቢሮ ሓማስ ካሊል ኣልሓያ ዝመርሖ ልኡኽ ኣባላት ኣብ ዶሃ ኣብ ዝተፈጸመ መጥቃዕቲ እስራኤል ከም ዝደሓኑ ተፈሊጡ። ኣብቲ ሰራዊት እስራኤል መጥቃዕቲ ዝፈጸመሉ ህንጻ እቶም ተደራደርትን መራሕትን ሓማስ ምንባሮም ተፈሊጡ። መራሕቲ ሓማስ ኣብ ዌስት ባንክ ዛሃር ጃባሪን፣ ሓላፊ ቤት ምኽሪ ሓማስ መሓመድ ዳርዌሽን፣ ከምኡውን ሓላፊ ወጻኢ ሓማስ ካልድ መሽዓልን ኣብቲ ህንጻ ነይሮም ተባሂሉ። ኳታር ነቲ ቅትለት መጥቃዕትታት ናይ ፍርሒ ተግባር ክብላ ኮኒናቶ። እስራኤል ንመራሕቲ ሓማስ ሽቶ ጌራ በለትሉ መጥቃዕቲ 35 ሲቪላት ምቕታሎም ሰበ ስልጣን ኳታር ኣፍሊጦም። እቲ ተደራዳሪ ጉጅለ ሓማስ ሽቶ ምዃኑ ክገልጽ ከሎ፣ PLO ነቲ መጥቃዕቲ ኮኒንዎ። እስራኤል ኣብ መጥቃዕቲ ጥቅምቲ 7 ኢዶም ዘለዎም መራሕቲ ሓማስ ሽቶ ገይረ ክትብል እኳ እንተኾነነት፣ እቲ ተደራደርቲ ጉጅለ ሓማስ ቅድሚ እቲ መጥቃዕታት ቅዋም ምቕማጡ ዶሃ ክኸውን ከሎ፣ ምስቲ እስራኤል ዝፈጸመቶ መጥቃዕቲ ከም ዘይተኣሳሰር ገሊጾም። ፕሬዚዳንት ኣሜሪካ ዶናልድ ትራምፕ ቅድሚ መዓልታት ምምሕዳር ኣብ ጋዛ ተኹሲ ደው ክብል ሓድሽ ናይ ድርድር ሓሳብ ከም ዘቕረቡን ንሓማስ እውን ከም ዘጠንቀቑን ይፍለጥ። ሓማስ ሓሳብ ትራምፕ ምቕባሉ ገሊጹ፣ ሎሚ ተደራደርቲ ኣብ ጉዳያት ተኹሲ ደው ምባል ኣብ ምዝርራብ እናሃለወ እቲ ቅትለት መጥቃዕቲ ምፍጻሙ ተፈሊጡ። ሰበ ስልጣን ኳታር ካብ ሓንቲ ዲፕሎማሲ ድርድር እትኽተል ሃገር ዘይጽበ እቲ ዝተፈጸመ ተግባር ናብ ማፍያ እምበር ሓላፍነት ዝስምዖ መንግስቲ ኣይኮነን ብምባል ንእስራኤል ኮኒንዋ። ሰበ ስልጣናት ሰራዊት ኣሜሪካ ኣብቲ ከባቢ ብዛዕባ መጥቃዕቲ እስራኤል ኣቐዲሞም ዝፈለጥዎ ነገር ከም ዘየለ ገሊጾም። ኣብ ዋይት ሃውስ መግለጺ ክሳብ ዝወጽእ ኣብቲ ጉዳያት ስቕታ ከም ዝመረጹ ተዛሪቦም። ድሕሪኡ ኣብ ዋይት ሃውስ ኣብ ዝወጽእ መግለጺ ትራምፕ በቲ መጥቃዕቲ ከም ዘይስማዕምዑን ነቲ ተግባር ምኹናኖምን ገሊጾም። ክቡራት ተኸታተልትና፣ ሎሚ ዝበልናዮም ሓበሬታታት እዚኦም ይመስሉ ነይሮም። ብኻልኦት ሓበሬታታት ክሳብ ንራኸብ ሰላም።